عزو سلامتنا تقبلوا فنوانا تكاتاتلو خبرات تعزبتنا لولو محمس عيسان شومتن قنبوت كلتشن عيسان شدشن تدالو حدي زيناتات حزلكم قريبا له مكتالكم بخبر عدم فلما كاندنت بتاتو إرترا أوج باجت زي بالله بعد أمريكا نمزراب كونا عيكونن كبل أمباسادر عند برهان قليتو غواندا مس ديموكراسيويت ريبابليك كونغو زلوا دوبات كعصو عزيزا إيران أبي أمريكا أبدوا خفال تهجر بزفتمتو متقاتي حنت فدي أمريكا أوجت سلسلة معتاد نخلق جزيئة نعلامات إيران أتكعها أحمد نجاد كاب علول تلاقي ناب تسفى إسرائيل ودبتو أن عالم أب كونغو توخسي دو كبل تسويعو إذن كالن بزز حزركم كأربية كتكاتاتلنا بخبر عدم بريزنت إسياس أفوركي أب تنبه مبال 35 عامت معتنا تنت إرترا زسمعو مدالة أزارة بخوينو يغطل الله أب تعلت بريزنت إسياس أفوركي نعلم لخو بوليتيكا سرعت مس أمريكا أتحيزو زبزع خفال مدرو أغريبويو كابت ترام داقماي ناب سلطان زمصالو زلعلو أمريكا داقيم عباي مقبار زبلج روحو ماقا أتحيزو كسبب زوانزي علم لخو قلوبلا فتير زلو كينات إيران زرزيرو أبزي إرتران أمريكان زمدنا أنكم محايشة معبالة زرائيل زلون تسفان تثبيتن هزب إرترا كباب بيلو أبزلو اللوان تسمع مدرة بقال شنوخو زت حساسب كوينو له نزا أمريكيتو رئيتون حسابون زكافالة أمباسادر عند برهان ولا جرجس حسابو قليت له أمباسادر عند برهان أب حبرة إيروبا قالوا تاجراتن أمباسادر زنبرة كوينو أبزو وانزل على وعي مغار مسح السلام يمن كوينو سرق زلو إرترا مهوريو نسونة بريزنت إسياس أفوركي بتأمونا كم استغاثاتلهم بمغلات مرا هاجر كوينو أي كربان زبريتو بمغمات أوشتاو قديات هاديبو بوچبوت كزاربولو زقبا قديات كم زنبريو زمقوت بزعبا عدا أمريكا كاب زارب ات بزملكوتو بزعبا باجت ني إرترايو زارب زقبو زنبريلو بمتكاس قلتنتن تحتاتنتن سلازيبولو كم زي لعلو كم أبنت يتأكس باجتاو حتس أديو باجتاو زيادة علو يبولون جن زفلت إيلان دحر مبال اتبقون دو بزملكوتو بزعبا بزنبر أب صبوق تغيرو زباها زلو سلازيلا بزح غزي ناي دغيو كم تنتان خوينو زقرب بمبال سفح رئيتو أكافيلو أب زباو قديات جن بريزنت إساس بزح تخرط زوهاو أسكافو خوناتات سلازيلا أيو شفافيلو حالفو بمبال أمباسادر عند برهان كم زعب كلم حجي تقيشيز نبركو أب قال محتت BBC زحالة فخلت عامتات قدما منستر أبي كقبرو تصنح فخرة بحق نخوينات كم زيكونا قليت أنيرا كقبرون أيكليني إذا حجي استراغت أي مثل بويو أقال بوزهابو بمبال يرد BBC مدر بريزنت انت عانت حاجش وي فلوي نجر الله خطبل تقل نزبل زقرب ولا حتو امباسادر عند برهان كملس كله كم قبو حدا مرة هاجر اب هاجرو معتي وي معتنا تنت اب زغبرو مدره بقدامنا وشتاو قديات هاجرو وشتاو كونتات حزبون كتكور يزغبو تخونه كمرة هاجر زيكونس كم تنتاني زباو وي اهجراو قديات كونيو قريبلو حتى BBC وشتاو خونتات جنكا أبزباو وي عالم لو خونتات نتسل كسر زي رأيو زبل مقوتالو أمريكا دما كم كنداسين حداسيت كلاسيت عالم لو خو سرعت نتمع بالتاتك فيكا مردا سلازدليو زبل مردا تاون الله أمباسادر عند برهان برقص إيرترا بين تنتيلا تنبر دسيت أيكونتن أكل قرن أفريقيان ما أكل مبرغن كمون عالم بحفشة جيوبوليتيكاو أقداسنت إيرتراغن أب استراتيجيكاو أقاممت أزمركوسي يمبر أمر داتا ناي مرح زي مركز أيكونن يلو إرترا أزي أقداسي استراتيجيكاو أقاممتا أنت زي نبرا نيرو بزعبا أيخون بزعبا إسياس زقدسون أي منبران بقدامنت حدا مرحي أب هاغورو أتكيرو حزبي حبحيبو هاغورو أما عبيليو قبو وطو إزو حزب منبر هاغر كان دحري تريفو حزبخا بدخنت سنة ناتساقية أبزي ملكتكا زباون أهاغراوين تنتنا كتهدب قبو أيكونن مبال كتاقصو أقداسيو أبو ختهدب قبو أي مسلن نبل BBC إذا خطأصل صنعك إرترا زلاتو حماق كونتات جنكا وتسيت نهاية المعربيان بوندخا أمريكا قبل على إرترا استقتلوا تجوجو يا كيدايو نخمس زاق العب زبل مغنيات بوجن إرترا يوهابيو سلازم نزت أنقطات بصفحات نمردا زبل مخني مخانو يسمعيو أمباسادر عند برهان إذا خم مغنيات نهاية محدراو دخمات نهاية سرعة من مغنيات زقرب ينبر السوق تزعبي مغنيات هيكونن من البات كم رقحي أبجمد كتأتوه تخل تخون جن عبر رقحي هيكونن يلو أمباسادر عند برهان بقدامنا تتأجدا بيناو زي فتحون ينيرو حدا أجدا حجاو خون بحبرات هجرات كجبر له إذا جن بأمريكا استجبره زي حجاو ينيرو ملعلو دما تسبقيو كسب حججن أي تلعلن كل عال حسبوا له يتباهلو أبزحت أرخ اللعلك أقداسيو بحفشو قلنا بتمدرة بريزنت إساس ني أمريكا خنقف دليو ني بريزنت ترامب دما كام نقفيتا خوصو دليو اتتحاققستنا مخرتن يقايتو ألو زبز زربا بمسارتو قنع يكونن أما خرتن تحاققستن أمامتات نايك وسد زخل سقمتات صعبيناتن يوم زغربن بر أي وسنيوم اتمرحيو وساني سلازي اتحلافنت نايت مرحيو
ግን ንዕኡ ዘይምንቃፍን ሸፈፊሉ ምክንያቱ ፕረዚደንት ትራምፕ ከዓ ብዙሕ ግዜ ስምዒታውን ቁልጡፍ መልሲ ግብሪ ስጉምታት ከም ዝወስድ ስለተገንዘበ እዩ ሸፈፊሉ ሓሊፍዎ ብዝተረፈ ተግባራት ኣሜሪካ ኢልካ ክትግምግም እንከለካ እቲ ሓላፈን ዝወስድ እቲ ፕረዚደንት እዩ ንሱ እዩ ትወሳኒ ክብል ገሊጹ ኣማኻሪ ናይ ቀረባ ሰብ ቀዳማይ ሚኒስተር አብ ኣሕመድ ዝኾነ ዲያቆን ዳንኤል ክብረት ካብ ሓላፍነት ኣቦ ወንበር ቦርዲ ፋና ብሮድካስት ኮርፖሬሽን ከም ዝተላዓለ መሰረት ሜድያ ጸብጺቦ ዲያቆን ዳንኤል ክብረት ካብ ስልጣኑ ክለዓለሉ ዝኽኣለሉ ካብ ሰራሕተኛታት እቲ ትካል ብዝተላዓለ ቅሬታ ምክንያት ምዃኑ እቲ ናይ ዜና መደበር ምንጭታቱ ጠቂሱ ከም ዝሓበረ ይፍለጥ ናቱ ቦታ ድማ ናይ ኮሙኒኬሽን ሚኒስትር ወይዘሮ እናተኣለም መለስ ከም ተተክአ ተፈሊጡሎ ነዚ ናይ ስልጣን ምስጋር ብዝምልከት ግን ክሳብ ሕጂ ካብ ፋና ብሮድካስት ኮርፖሬሽን ይኹን ካብ ወገን መንግስቲ ዝተዋሃበ ወግዓ መግለጺ ወይ ሓበሬታ የለን ሓላፊ ውድብ ጥዕና ዓለም ኣብ ምብራቃዊት ዲሞክራሲያዊት ሪፐብሊክ ኮንጎ ለበዳ ኢቦላ ንምቁፅጻር ተኽሲ ዶብ ክብል ፀዊዑ ቀጻሊ ውግእ ጃምላዊ ምምዝባል ይድርኽን ኣብ ልዕሊ ዓቐን ጽዑቕ ማዓስከራት ነቲ ሕማም ይዝርጋሕ ከም ዘሎን ገሊጹ እቲ ክታበትን ሕክምናን ዘይብሉ ኢቦላ ኣብ መጀመርያ ናይ ዝወርሒ ብውድብ ጥዕና ዓለም ህፁፅ ሃገራዊ ክፍተታት ከም ተኣወጀን በቲ ቫይረስ ዝተረኽፉ ሰባት ብዓብዪ ውሱኽ ከም ዘለዉ ጸብጸባት ይሕብሩ ዋና ዳይሬክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም ኣብ ምብራቕ ዲሞክራሲያዊት ሪፐብሊክ ኮንጎ ሕጂ ኣዕናዊ ሕማማትን ግጭትን ኣጋጢሙሎ ኣብ ኣውራጃ ኣቱሪ ዝተባሃለ ለበዳ ኢቦላ ካብ ምላሽ ንላዕሊ እዩ ኢሉ ኩሎም ተዋግእቲ ወገናት ነቲ ለበዳ ንምቁፅጻር መታን ክሕግዘና ቁጡፍ ተኽሲ ዶ ምባል ክሰማምዑ ከም ዘተሓሳሰበ ተገሊጹ ክሳብ ሕጂ ኣብ ምብራቃዊት ኮንጎ ኣብ ዝርከብ 3 ኣውራጃታት ሰሜን ደቡብን ቢቦ ሓዊሱ ብኸፊል ጉጅለታት ምንቅስቓስ M23 ተቋጻጺሮም ከባቢታት ልዕሊ 900 ጡጡራት ኢቦላ ልዕሊ 200 ሞትን ከም ዝተመዝገበ ይፍለጥ ጉጅለ ረድኤት ሴቭ ዘ ችልድረን ብ26 ግንቦት ኣብ ዝሃቦ መግለጺ ረብዓ ካብቶም ተረጋገጹ ሞት ህፃናት ምዃኖም ብምግላጽ ስጉምትታት ምክልኻል ረኽሲ ክዓቢ ፀዊዑ ብኣሜሪካን ካልኦትን ዝምራሕ ጻዕርታት ሽምግልና እኳ እንተነበረ ኣብ ምብራቕ ኮንጎ ግን ውግእ ቀፂሉሎ ብሚልዮናት ዝቁጠሩ ሰባት ድማ ተመዛቢሎም ኣለዉ ሰራዊት ኣሜሪካ ኣገዳሲት ወደባዊት ከተማ ባንዳስ ዓባስ ንዝርከብ ወታደራዊ ማዓስከር ሓድሽ መጥቃዕቲ ፈጺሙ ማእከላይ ዚ ኣሜሪካ ሲቲኮም ሓይልታቱ ኣብቲ ከባቢ መጻብሒ ህርሙስ ስጋኣት ዝፈጠራ 4 ብኢራን ዝተሰርሓ ናይ ሓደ ዝኣንፈተ መጥቃዕቲ ዝፍጽማ ድሮናት ከም ዘውደቐ ገሊጹ እቲ ኣብ ባንደር ዓባስ ዝርከብ መደበር ሓምሻይ ድሮን ክውንጭፍ ኣብ ዝተዳለወሉ ግዜ ከም ዝተወቕዐ እቲ እዚ ወሲኹ ገሊጹ ማዕከናት ዜና ኢራን ብወገነን ኣብ ምብራቃዊ ክፋል እታ ከተማ ድምፂ ነተኩቲ ከም ትሰምዓ ሓቢረን ኣብ መንጎ ኣሜሪካን ኢራንን ዝተበፅሐ ተነጻፊ ግዜያዊ ምቁራጥ ተጻብኦ ኣብ ዝቕፅለሉ እዩ እዚ መጥቃዕትታት ዝፍጸም ዘሎ እቲ ኣብ መጻብኦ ህርሙዝ ንዝካየድ ምንቅስቓስ መራኸብ ዝኮላለፈን ምውሳኽ ዓለም ለኻዊ ዕዳጋ ነዳዲ ጸዓትን ዝደረኽን 3 ኣዋርሕ ዘቑፀረ ኩናት ንምግታእ ይካየዱ ዘለዉ ነዋሕቲ ዘተታት ገና ፍረ ኣይፍረዩን ኣሜሪካ ርእሰ ምክልኻል ብዝብል ኣብ ውሽጢ 3 መዓልታት ንኻልኣይ ግዜ እያ ኣብ ልዕሊ ዕላማታት ኢራን መጥቃዕቲ ፈጺማ ዘላ እዚ ሓድሽ መጥቃዕቲ ነቲ ኣብ መንጎ ክልቲአን ሃገራት ዝተበፅሐ ምቁራጥ ተጻብኦ ከፍርሶ ይኽእል እዩ ማእከላይ እዚ ኣሜሪካ ነቲ ኣብ ልዕሊ ኢራን ዝፈጸሙ መጥቃዕቲ ብልክዕ ዝተወሰደ ተኽሲ ዶ ምባል ንምቕጻጽ ዝዓለመን ብምባል ገሊጽዎ ኣብ መፈለምታ ናይ ሰሙን ኣሜሪካ ኣብ ደቡባዊ ኢራን ብዝፈጸመቶ መጥቃዕቲ ነቁጣታት ሚሳይላትን ብኣሽሓ ዝቁፀራ ንግዳዊ መራኸብ ተኸዲናላኑ ዝርከባ መጻብሒ ህርሙስ ነታጉ ንምፍንጃዝ ዝተፈተና ጀላቡን ዕላማ ከም ዝኾኑ እቲ ማእከላይ እዚ ገሊጹ ነይሩ ማእከላይ እዚ ኣሜሪካ ነዞም መጥቃዕትታት ወታደራትን ካብ ሓይልታት ኢራን ካብ ዝመፁ ሓደጋታት ንምሕላው ምባሉ ይዝከር ቴህራን ነዞም መጥቃዕትታት ከቢድ ውሕስነት ምቁፅጻር ተጻብኦ ብምባል ኮኒና መንግስቲ ኢራን ንሓደ ሕዳዊ መጥቃዕቲ ዓጸፋዊ ግብረ መልሲ ከም ዝህውን ድሮ ተሃንያላ እስላማዊ ሰውራ ኢራን ብሰሉስ ድሮናት ኣሜሪካ ወቂዑ ከም ዘውደቐን ካልኦት ናብ ክልል ኣየር ኢራን ኣብ ልዕሊ ዝኣተዋ ነፈርቲ ውግእን ድሮናትን ከም ዝተኮሰ ገሊጹ እዞም ስጉምትታት መዓዝ ከም ዝተወሰዱ ግን ኣይነፀረን ፕሬዚደንት ኣሜሪካ ዶናልድ ትራምፕ ብረቡዕ ኣብ ዘካየዶ ኣኼባ ካቢነ ዝተዳኸመ ኢራን ብዘይገለ ሓይሊ ሚዛናት ትዛዝላ ክብል ገሊጹ ኣብ ልዕሊ ኢራን ዝወልዖ ኩናት በቲ ኣብ ሕዳር ዝካየድ ናይ መፋረቕ ግዜ ስልጣን መረፃ ከም ዘይጽለው ድማ ገሊጹ ብተወሳኺ ኢራን ድሕቲ ዝወረደ ሓድሽ መጥቃዕቲ ንመደበራት ኣሜሪካ ዕላማ ከም ዝገበረት ገሊጻ እስላማዊ ሓለዋ ሰውራ ኢራን ኣሜሪካ ኣብ ደቡባዊ ኢራን ዝርከብ ወታደራዊ ማዓስከር ድሕሪ ዘካየዶ ሓድሽ መጥቃዕቲ ኣብቲ ዞባ ዝርከባ መደበራት ኣየር ኣሜሪካ ዕላማ ከም ዝገበረ ገሊጹ ሓለዋ ሰውራ ኢራን ነቲ ማዓስከር ኣበይ ከም ዘሎ ብወግዒ ኣይገለጸን እንተኾነ እታ መደበር ኣሜሪካ እቲ እንግድ ኩዌት ካበይ ከም ዝመፁ ከይገለጸት ሚሳይላትን ድሮናትን ከም ዘምከነት ገሊጻ ኣቐደሙ ሰራዊት ኣሜሪካ ኣብ ልዕሊ መጻብሒ ሄርሙዝ ድሮናትን ኢራን ከም ዘውደቐን ኣብ ባንዳስ ዓባስ ዝተባሃለ ስትራቴጂካዊ ወደባዊት ከተማ ወታደራዊ ቦታ ከም ዝሃረመን ገሊጹ ነይሩ እዩ
ነዚ ዳግማይ ተጻብኦታት ኣሜሪካን ኢራን ዝኸተምኦ ስምምዕ ተኽሲ ደው ምባል ኣብ ሓደጋ ዘእቱ ምዃኑ ጸብጸባት ትሕብሩ ኣለዉ። ፕረዚደንት ሶማሊላንድ ሶማልያ ኣብ ልዕሊ ውሳነታት ቁፅፅር ከም ዘይብላ ኣውጁ። ፕረዚደንት ሶማሊላንድ ባንዴራ ሶማሊላንድ ኣብ ከተማ ኢየሩሳሌም ክትብልብል ከም ዘይፈቅድ ዝገለጸ ፕረዚደንት ሶማልያ ሓሰን ሼክ መሐሙድ ነቲ ዝሃቦ መግለጺ ኣድሂቡ መልሲ ሂቦ። ፕረዚደንት ሶማሊላንድ ኣብ ዝሃቦ መልሲ እቲ ጸወታ ተወዲኡ ጌም ኦቨር ብምባል ፌደራላዊ መንግስቲ ሶማልያ ኣብ መርገጺታት ሶማሊላንድ ወይ ሃገራዊ ጽምዶታት ጽልዋ ክሕድር ከም ዘይክእል ኣስሚሩሉ። ሶማሊላንድ ድሮን ዕላማታት ከም ዝበጽሕቶ ብምእዋጅ ብናይ ገዛ ርእሳ ቀዳምነት ፖለቲካዊ ኣንፈትን ትሰርሕ ከም ዘላ ገሊጹ። ኡጋንዳ ምስ ዲሞክራሲያዊት ሪፐብሊክ ኮንጎ ዘለዋ ደባት ክዕጾ ኣዚዛ። ለብ ሕማም ኢቦላ ዩጋንዳ ምስ ዲሞክራሲያዊት ሪፐብሊክ ኮንጎ ዘለዋ ደባት ንግዚኡ ክዕጾ ከም ዝኣዘዘት ዘ ኒውዮርክ ታይምስ ሓቢሩ። ኣብ ኡጋንዳ ዛጊድ በቲ ሕማም ዝተለፉ 7 ሰባት በፂሑ ከም ዘሎን ሰመዝ ጥዕና ሃገር ኣፍሊጦም። ኣብ ጎረቤት ሃገር ዲሞክራሲያዊት ሪፐብሊክ ኮንጎ ድማ ብውሕዱ 220 ሰባት በቲ ሕማም ለበዳ ከም ዝሞቱ ኣገራውያን ማዕከናት ዜና ዝዘርግሖ ጸብጸባት የመልክቱ። ቀዳማይ ሚኒስትር እስራኤል ቤንጃሚን ናታንያሁ ቤት ጽሕፈቱ ኩነታት ርጉእ ኣይኮነን ኣብ ዝግለጸሉ ዘሎ እዋን ኣብ ኢየሩሳሌም ናብ ሆስፒታል ኣትዩ። እዚ ድሕሪ ኣብ መላእ ኢየሩሳሌም ኣብ ቀንዲ ቀጻሊ ዞባዊ ወጥሪ ዓቢ ኣቓልቦ ይስሕብ። ብመሰረት ቤት ጽሕፈቱ ዘውፅኦ መግለጺ ቤንጃሚን ናታንያሁ ትማሊ ሰሉስ ኣብ ኢየሩሳሌም ኣብ ዝርከብ ሆስፒታል ኣትዩ። ሰበስልጣን ተወሳኺ ኣብዚ እዋን እዚ ኩነታት ርጉእ ከም ዘይኮነ እኳ እንተገለጹ ድሕቲ ምልክታት ብዛዕባ ጥዕንኡ ተወሳኺ ዝርዝር ሓበሬታ ብቕጽበት ዝተባህለ ነገር የለን። እዚ ዜና ኣብ ዓንኬል ፖለቲካ ሚድያታት ብቕልጡፍ ተዘርጊሑ። እስራኤል ኣብ ማእከላይ ምብራቕ ኣብ ዓቢ ዞባዊ ምዕባለታት እናወሰኸ ዝኸይድ ዘሎ ወጥሪ ትሳተፈሉ ኣብ ዘላ እዋን ስክፍታን ዘተን ፈጢሩ ይርከብ። ፕረዚደንት ኣሜሪካ ዶናልድ ትራምፕ ዑማን ምስ ኢራን ብምትሕባር ኣብ ልዕሊ መጻበ ሄርሙስ ምቁፅጻር እንተገይራ ኣብ ልዕሊያ ወታደራዊ ሓይሊ ክጥቀም ከም ዝኽእል ኣጠንቂቑ። ዑማን ምስ ኢራን ተጸምቢራ ንሄርሙስ ክትቋጻጸሮ ከም እትደሊ ኣይገለጸትን። ኣሜሪካን ዑማንን ንልዕሊ 200 ዓመታት ጸንሐ ዝምድና ዘለወን ናይ ቀረባ መሓዙትን ክልቲአን ሃገራት ሽርክነት ጸጥታ፣ ስምምዕ ናጻ ንግድን ስምምዕ ሳይንስን ቴክኖሎጂን ሓዊሱ ዝተፈላለዩ ናይ ምትሕባር ውዕላት ኣለወን። ዑማን ቅድሚ ሕጂ ኣብ መንጎ ዋሽንግተንን ቴህራንን ነዚ ብ28 ለካቲት ጀመረ ኩናት ኣሜሪካን እስራኤል ንኢራን ኣብ ዘጥቃዕሉ እዋን ፍታሕ ክረክብ ኣብ ዝደለያሉ ዝነበረ እዋን ከም ቀንዲ መንጎኛ ኮይና ትሰርሕ ምንባራ ዝፍለጥ እዩ። መጻቦ ሄርሙስ ዓለም ለኻዊ ፍርያት ጸዓትን ሕርሻዊ መዳበርያ ዝኸውን ዓቢ መስርሕ መስመር ማይ ንዓሰርተታት ዓመታት ከም ናጻ ሃገራዊ መሕለፊ ኮይኑ ይሰርሕ ነይሩ። እንተኾነ ኣሜሪካን እስራኤልን ኣብ ወርሒ ለካቲት ንኢራን ከጥቃዓ ምስ ጀመራ ቴህራን ነቲ መጻቦ ዓጽያ ኣብ ልዕሊኡ ልኡላውነት ከተራግጽ ጀሚራ። ገለ ክፋል ናይቲ መስርሕ ማይ ብግዜያዊ ማያት ኢራንን ዑማንን እዩ ዝሓልፍ። ፕረዚደንት ኢራን ነበር ማሕሙድ ኣሕመድጅድ ነጃድ ሓደ ካብቶም ኣብ ዓለምና ዝለዓለ ደረጃ ዝፍለጡ ጸረ እስራኤል ኣረኣያ ዘለዎም ሰባት እዩ ነይሩ እኳ ደኣ ንሓየሉ ዓመታት። ንሱ ንህልቂት ኣይሁድ ኣብ ምልክት ሕቶ ዘእተወን ንእስራኤል ዝተፈብረኸ ስርዓት ኢሉ ዝጸውዐ ከምኡውን ዋላ እኳ እገዳታት እንተነበረ ንምምዕባል ኒኩሌራዊ መደባት ኢራን ዝሕለቕን ፖለቲካዊ መርገጺ ነይርዎ። ንዘረብኡ ድማ ሰበስልጣን እስራኤል ኢራን ሓቀኛ ስጋኣት ምዃና ክገልጹ ከለዉ ብተደጋጋሚ ከም መወከሲ ዝጥቀሙሉ ደሪኽዎም እዩ። ይኹን እምበር ዘ ኒውዮርክ ታይምስ ኣብ ዘውፅኦ ጸብጻብ ኣሜሪካን እስራኤልን ኣብቲ ድሕሪ ውግእ ዝህሉ መደባት ኣሕመድ ነጃድ ካብ ትካላት ጸጥታ ኢራን ተፈልዩ ከም ናይ ወጻኢ መራሒ ክቐርብ ዝኽእል ዕድል ገምጊመን እየን። ኣብ 2013 ካብ ስልጣኑ ምስ ወረደ ኣሕመድ ነጃድ ምስ ላዕለዋይ መራሒ ዓሊ ካሚነ ከምኡ ምስ ኣካላት ጸጥታ ኢራን ሓለዋ ሰውራ ሓዊሱ ብዝለዓለ ደረጃ ክጋጮ ጀመረ። ጸኒሑ ድማ ቤት ምክሪ ሓለዋ ኢራን ኣብ ፕሬዝደንታዊ መረፃታት ከይወዳደር ተኸልከለ። ኣብ ዝቐረበ ዓመታት ኣብ ማሕበራዊ መራኸቢታት ኣሕመድ ነጃድ ኣብ ሃገራዊ ማሕበረሰብ ንጸንሖ ምስሊ ዳግማይ ኣሓዲሱ እዩ። ጽሑፋቱ ብእንግሊዝኛ ክዝርጋሕን ንጋንታታት ኩዕሶ ሰኪዔት ዩኒቨርሲቲ ማቺንጋን እንኳ ሓጎሰኩም ክብልን ከምኡውን ኣብ ግጥምታት ፍሉይ ኣሜሪካዊ ራፐር ቱፓክ ክጠቅስ ተራእዩ። ሕሉፍ ሓሊፉ ንፕረዚደንት ኣሜሪካ ዶናልድ ትራምፕ ኣብ ኣሜሪካ ጸረበ ፖለቲካዊ ብልሽውና ብምቕላሱ ንኢዱ እዩ። ከም ኣረኣእያ ገሊኦም ክኢላታት ናይቲ ጉዳይ ወጻኢ ፖሊሲ እዞም ባህርያት እዚኦም ኣብ እዋን ዘይምርጋእ ከም መሳርሒ ክጥቀምሉ ከም ዝኽእሉ ዘመልክቱ ነይሮም ክኾኑ ይኽእሉ እዮም። እዚ ድማ ከም ማሓዛ ዘይኮኑስ ኣብ ውሽጢ መዋቕር ናይቲ ስርዓት ምክፍፋል ንምፍጣር ከም ግዜያዊ መሳርሒ ንምጥቃም ዝዓለመ እዩ ነይሩ። ክቡራት ተዓዘብትና ናይ ሎሚ ነበረ መደባትና ነዚ ይመስል። ቁጥፉን እዋናውን ሓበሬታ ክትረኽቡ ላይክ፣ ሼር፣ ኮመንት፣ ሳብስክራይብ ክትገብሩ ብክብሪ ዕድም ሰሰና እዩ።